ሰላም يكون ተኸታተልቲ ንጥረት ሚድያ ንሎሚያ በዝዋናን ዓለምናን ዘጋጠመው ዓበይቲ ፖለቲካውን ወታደራውን መንቀሳቓሳት ሒዝናልኩም ቀሪብና ኣለና። ኣብ ከባቢታት መቐለን ዓፋርን መንግስቲ ኢትዮጵያ ዘይፈልጠን ድሮናት ምርኣየን ጀነራላት ኢትዮጵያ ምስጥራዊ ኣኼባ ይካይድ ምህለዎም ፋኖ ተስፋ ከም ዝቆረፀ ጀነራል መሐመድ ተሰማ ምግላጹ ኣብ መንጎ ኢትዮጵያን ኤርትራን ሓድሽ ዘተሰላም ምጅማሩን ንብርክት ዝበሉ መናእሰይ ዘሳቀየ ዕሉል ገበነኛ ከም ዝተተሓዘ ምግላጹን ዝደሰሱ ጸብጸባት ሒዝና ቀሪብና ኣለና። ንቻነልና ሼር ላይክ ሰብስክራይብ ክትገብሩ በመዕዳም ናብ ዝርዝሮም ክነስግረኩም። ኣብ ከባቢታት መቐለን ዓፋርን መንግስቲ ኢትዮጵያ ዘይፈልጠን ድሮናትን ተዋጋእቲ ነፈርትን ተራእየን ክብል ሓይሊ ኣየር ኢትዮጵያ ገሊጹ። ናይ ሰራዊትና ዘይኮና ድሮናት ኣብ ሰማይ መቐለ ይንቀሳቐሳ ኣለዋ ክብል ጀነራል ይልማ መርዳሳ ሓቢሩሎ። ኣዛዚ ሓይሊ ኣየር ኢትዮጵያ ጀነራል ይልማ መርዳሳ ዋንነትን ናይ ሰራዊት ኢትዮጵያ ዘይኮና ዘይተለለያ ድሮናት ኣብ ሰማይ መቐለን ከባቢያን ክዘውራን ወታደራዊ ትዕዝብቲ ክገብራን ከም ዝተረኣያ ኣፍሊጦም። እዚ መግለጽ እዚ ኣብ ትግራይን ዝዋቐርን ኣፍሪካን ዘሎ ናይ ድሮን ቴክኖሎጂን ናይ ደገ ሓይልታት ኢዳታውነትን ኣብ ዝለዓለ በርኪ ከም ዘሎ ዘመልክት ምዃኑ ድማ ይግለጽ ኣሎ። እተን ድሮናት ናይ መንንን ንምንታይ ስልታዊ ዕላማ ይንቀሳቐሳ ከም ዘለዋን ብወገን ሓይሊ ኣየር ፌደራል መንግስቲ ልዑል ክትትል እናተገበረለን ምዃኑ ተሓቢሩ። ካብ ኣዛዚ ሓይሊ ኣየር ኢትዮጵያ ጀነራል ይልማ መርዳሳ ዝወፀ ወታደራዊ መግለጺ ከም ዘመላኽቶ ኣብዚ ቀረባ እዋን ኣብ ልዕሊ ከተማ መቐለን ከባቢያን ዋንነትን ናይ ሰራዊት ምክልኻል ኢትዮጵያ ዘይኮና ወታደራውያን ድሮናትን ሰብ ኣልቦ ነፈርትን ኣብ ሰማይ ክዛውራን ስልታዊ ምንቅስቓስ ክገብራን ተዓዚብና ኣለና ብምባል ኣፍሊጦም። ጀነራል ይልማ መርዳሳ ብዛዕባ እዚ ኣብ ሰማይ መቐለን ዓፋርን ዝተረኣየ ናይ ድሮናት ምንቅስቓስ ኣብ ዝሃቦ መግለጺ ናይ ሰራዊትና ዝኾና ድሮናት ኣብ ሰማይ መቐለ ይንቀሳቐሳ ኣለዋ ክብል ገሊጹሎም። እተን ዋንነትን ናይ ሰራዊት ኢትዮጵያ ዘይኮና ድሮናት ብምንታይ ዕላማን ብመን ዝምራሓን ምዃነን ምፍላጥ ወታደራዊ ክትትል እናተገበረለን ይርከብ ከም ዘሎን ብፍላይ ድማ ኣብ ገለ ፖለቲካዊ ተንተንቲ ሓዱሽ ውጥረትን ጥርጣረታትን ደቂኑ ከም ዘሎም ተገሊጾም። እዚ ካብ ላዕለዋይ ኣዛዚ ሓይሊ ኣየር ዝወፀ መግለጺ ብወገን ወታደራዊ ተንተንቲ ከም ዝሕብሮ ኣብ ዝዋቐርን ኣፍሪካን ቀይሕ ባሕርን ዘለዉ ዓበይቲ ሃገራውን ዝባውን ሓይልታት ማለት እውን ከም ሕብራት ዓረብ ኤምሬት፣ ግብፅን ሱዳንን ካልኦትን ኣብቲ ዞባ ዘለዎም ናይ ስለላን ወታደራዊ ጽልዋን ንምስፋሕ ዝገብርዎ ዘለዉ ምንቅስቓስ ኣካል ክኸውን ከም ዝኽእል ይግመት ኣሎ። ኣብ መንጎ ፌደራል መንግስትን መራሕቲ ትግራይን ዘሎ ዘይምትእምማንን ወታደራዊ ምድላዋትን ኣብ ዘሎ እዋን ናይ ደገ ድሮናት ኣብ ሰማይ መቐለ ምዝዋረን ኣብቲ ዞባ ሓዱሽ ናይ ወታደራዊ ትዕዝብቲ ስለላን ወይ እውን ናይ ሓይሊ ሚዛን ንምፍጣር ዝግበር ዘሎ ስርሒት ምዃኑ ተገሊጹ። ብኻሊእ ሓበሬታ ኣዘዝቲ ሰራዊት ምክልኻል ኢትዮጵያ ዝኾኑ ጀነራላት ምስጢራዊ ኣኼባ የካይዱ ከም ዘለው ተገሊጹ። ፋኖ ተስፋ ይቆርጽ ኣሎ ዘዕጥቅዎ ዝነበረ ኣካላት እውን ተስፋ ቆሪጾም እዮም ክብል ድማ ጀነራል መሐመድ ተሰማ ገሊጾም። ኣዘዝቲ ሰራዊት ምክልኻል ኢትዮጵያ ብዝተፈላለየ ከተማታት ክልል ኣምሓራ ምስቲ ናይቲ ክልል ኣመራርሓታት ናይ ህልው ጸጥታ ኣኼባታት የካይዱ ኣለዉ። ኣዛዚ ምብራቕ እዚ ጀነራል መሐመድ ተሰማ ኣብ ዞባ ምምሕዳር ብሄረሰብ ኣዊ ኣብ ዝመርሖ ኣኼባ ብዛዕባ ህልው ወታደራዊ ቁመና ዕጡቕ ሓይሊ ፋኖ መብራህርሂ ሂቦም። እቲ ዕጥቃዊ ሓይሊ ብሰራዊት ዘጋጠሞ ጽኑዕ ምፍራስ ስዒቡ ተስፋ ይቆርጽ ከም ዘሎን ነቲ ሓይሊ ዘዕጥቁ ዝነበሩ ታሪኻውያን ጸላእቲ ዝበሎም እውን ውጥኖም ከም ግመን ብምብትታኑ ተስፋ ቆሪጾም ከም ዘለው ገሊጹሎም። ኣብ ክልል ኣምሓራ ዝካየድ ዘሎ ኩናት መልክዑ እናቐየረ ኣብ ዝመጸሉ ዘሎ እዋን ላዕለዎት ወታደራውያን መኮንናት ሰራዊት ምክልኻል ኢትዮጵያ ኣብ ዝተፈላለያ ከተማታት እታ ክልል ምስ ላዕለዎት ኣመራርሓታት ኣኼባታትን ምስጢራዊ ዘተታትን የካይዱ ኣለዉ። ብመሰረት እዚ ኣብ ዞባ ምሕደራ ብሄረሰብ ኣዊ ኣዛዚ ምብራቕ ጀነራል መሐመድ ተሰማ ብዝመርሖ ኣኼባ ነቲ ጽንፈኛ ብምባል ዝጽውዖ ሓይሊ ፋኖ መልኪቱ ኣብ ዝሃቦ መብራህርሂ እቲ ሓይሊ ሓዚ ጠጠው ኢሉ ክዋጋ ኣብ ዘይኽእለሉ ብርኪ ከም ዝበጽሐ ኣፍሊጡሎም። ጀነራል መሐመድ ተሰማ ታሪኻውያን ጸላእቲ ሃገር ዝበሎም ሓይልታት ንሓይሊ ፋኖ ብምዕጣቕን ብምውዳብን ስልጣን ንምሓዝ ፈቲኖም ነይሮም ብምባል ብምኽሳስ ዝሕልሞም ግን ከም ግመ በኒኑ እዩ ኢሉ
ሕዚ ግዳጅና እናፈጸምና ኢና ዘለና ብልዕልተን ኢትዮጵያ ክትፈርስ ዝደልያ ሓይልታትን ባንዳታትን እውን እቲ እናተደምሰሰ ዘሎ ጽንፈኛ ሓይሊ ንታሪኻውን ጸላእቲ ሃገር ንምንጋስ ዘውትር ተርእዩ ነዚ ናይ ጥፍኣት ልኡኽ ውጥን ንምኽሻፍ ማለት ድማ ሰላምን ልምዓትን ኢትዮጵያ ንምርግጋጽ ማለት እውን ጸላእትና ተወቂዕዮም ዘዕጥቕዎም ዝነበሩ እውን ተስፋ እናቆረጹ እዮም ክብል ተደሚጹ እቲ ጀነራል ወሲኹ ከም ዝሓበሮ እቲ ሓይሊ ብሰራዊት ዘጋጠመ ከቢድ ስዕረት ምኽንያት ኣብ ሓደ ቦታ ሓዲሩ ክውዕላ ብዘይኽእለሉ ደረጃ ብምብጽሑ ተስፋ ይቆርጽ ኣሎ ክብል ተዛሪቡ بخالي الزينة بزيحقاو من قدي سبات الزملالسن كبيد اي سبعو قبن زفصم زنبرن علل قبن نياب تحت قزصر وعلوم فدرال بوليس إثيوبيا مس إنتربولون بوليس مالاو بمتحق غازا بزكايد كتتل أب لعل بركز بولو مناسي كبيد اي سبعو قساتك فتصم زنحا حادق نيازي حقاوي نايسوات مزواوري عدنو باشا ودام أب مالاوي بمسار نابها قراتي وخمزلو تقليزو ተጠርጣሪ ካብ ማእኸላይ ኢትዮጵያ ብፍላይ ካብ ሃድያን ከምባታን ዘዋታትን መናእሰይ ህይወትኩም ከተመሓይሽኹም ብዝብል ናይ ሓሶት ተስፋ ብምድንጋር ካብ 600,000 ክሳብ 800,000 በርና ተቐበለ ናብ ደቡብ ኣፍሪካ ከስግሮም እንከሎ ኣብ ናይ ኬንያን ታንዛንያን በረኻታት ብምሕባ ብኤሌክትሪክ ብምግራፍን ብጥሜትን ከቢድ ስቃይ የብፅሐሎም ነይሩ ካብ 2015 ዓመተ ምህረት ጀሚሩ ክትትልና ተገበረሉ ድሕሪ መጽናሕ ፖሊስ ማላዊ ነቲ ተጠርጣሪ ኣሲሩ ትማል 22 ሓምለ 2018 ዓመተ ምህረት ናብ ኢትዮጵያ ረኪብዎሎም بمسرة ناي بوليس مزقب مرمرة اتي تطرطاري كاب نوس وكافة تقعزي كاب 600,000 كساب 800,000 بر زحاتت زنابرا كوينو ناي قدم كفليت 100,000 برن كابون العلن اب وشت ايتوبيا بزركبو مشارخ تبيلو ببانك يقبل منبارو ترقاقي زلوم نتوم توقعستي بمويا لبيلو ناب كينيا دحري مسقر اب برخا قابون بمحبا اب 24 ساعتات قرب رزن قراص بانن طرح بمهاب نكبيد طميتن صامن يقالو منبارو تغليصلو بتوساخي بموتورن بأجرن نايسلي برخان كخدو زقددوم كوينو نيروب مس بزحوم اب حدا كفلي بمعقات توسخ جنزب كاب سدروم نخلقو بباتري بمقراف ابزا كتموت يخم بممالب بمفرحن بإلكتريك نزرت بمسقاين توسخ جنزب يخفلهم من بارو تيرغاغيزو كاب زبتوسخ ينتوم تقعزتي كاب نيروبي ناب مومباسا كمون ناب تنزانيا اب نزعنت كونتينرات تسحبن بدحريت كفوت بزخون بشرا اب زتشفون ماكيناتاتن بمقطقاتن بمسعنن تنزانيا بزركب برخا حريقوم كم زحدمت غليزو بز مخنيات زي بركز بولو مناسي ناب دو افريكا كيبصحو ابز تفلالي هاجرات ببوليس تتحيزوم كساب 3 عامات زبصح ناي اسرات قزعات زتفردو من تخونو اسراتهم مس فصمون كساب 170,000 بر كفيلوم ناب ايثيوبيا نخملسو تغديدوم يوم فدرال بوليس إثيوبيا كاب 2015 عام تمرت جميرو بزقبرو ناي فولي كتتل مسرات بوليس مالاوي نتي تطرطاري اب تحت قوصصرا وعيلو تمالي عسران كلتن حامله 2018 عام تمرت إثيوبيا ركبوا وكم زلهم تحبيرو اب مونغو ኢትዮጵያን ኤርትራን ኩናት ከየውላዕ ስጋት ፈጢሩ ኣብ ዘለሎ እዋን ኣብ መونغو ክልቲአን ሃገራት ሓዱሽ ምዕባለ ልዝብ ኢትዮ ኤርትራ ተሰሚዑ ከም ዘሎ ተገሊጹ ዲፕሎማሲያዊ ኣሜሪካ በቀርና ኣፍሪካ ጸረ ኢትዮጵያን ኪዳን መፍጣር ዝዓለማ ኣይኮነን ክብል ድማ ላዕለዋይ ኣመኻሪ ኣሜሪካ ማሳድ ቡሉስ ገሊጹሎም أمريكا بقرن أفريقيا زوا قيح بحرنة كايدو زلانة أمريكا دبلوماسي أب قرن أفريقيا سر إثيوبيا كيدان مفتار زعل ما يكونن بمبال العلوية مخارج قديات عربنا أفريقيا أمريكا ما صاد بولس حبر لون دبلوماسية وركبات سر إثيوبيا كيدان مفتار زعل ما يبمبال زوج وزلوا صبات مسرة الزيب اللومن حسوتن مخانم العلوية مخارج قديات عربنا أفريقيا أب أمريكا ما صاد بولس جليز اللون ማሳድ ቡሉስ በማህበራዊ ሚዲያ በዘመሐላለፈው መልእክቲ ቶማ በቅርብ አዋን ዝወጹ ዘለው ጸብጻባትን የዲፕሎማሲያዊ መንቀሳቀስ አሜሪካ በጉጉይ መንገድ ዘቀርቡን ንጸጥታ ህዝቢ ዘባሱን በመባል ነጽግወለው እቲ ላዕለዋይ አመኻሪ ከም ዝሐበሩ አሜሪካ ምስ ኢትዮጵያ ሓድሽ ሓበራዊ ቀዳምነታትን መስፋሕ ትሰርሕ ዘላ ኮይና ምስ ኩለን ሃገራት ቀርና አፍሪካን ዝሰፍሕ ዘሎ ዝባቀይሕ ባህርን ወነት መሳሳሊ ርከበ ከም ዘሎ አፍሊጡ
ምስ ሓደ ዝባው መሓዛኻ ዝግበር ርክብ ናብ ካልእ ጽልእ ከም ዘሎ ተገይሩ ክዛባ ዓይብሉን ዝበለ ማሳድ ቦሉስ ዲፕሎማሲ ኣሜሪካ ተናሕናሕቲ ጎደናታት ምፍጣር ወይ እውን ፍልልያት ምምራቕ ዘይኮነስ ጎንፅታት ብምክልኻል ኣብቲ ዞባ ዘላቒ ሰላምን ጸጥታን ንምስፋን ምስ ኩሎም መሓዙት ብሃናጺ መንገዲ ናይ መስራሕ መትከል ዝኽተል ምዃኑ ኣስሚሩሎም። ኣብዚ ቀረባ እዋን እዚ ኣማኻሪ ምስ ላዕለዎት ሰበስልጣን ኤርትራ ተራኺቦም ምንባሩ ዝዝከር ኮይኑ ቅድሚ 2 መዓልቲ እውን ላዕለዎት ጀነራላት ኣሜሪካን ዲፕሎማስያዊ ልኡኻትን ኣብ ኣዲስ ኣበባ ዘተዘካየዱ ኮይኖም ኣብ መንጎ ክልቲአን ሓዱሽ ምዕባለታት ክህሉ ከም ዝኽእል እናተገለጸ ይርከብ። ኣብ መወዳእታ ኣሜሪካ ብልዕሊ ኢራን ሓያል መጥቃዕቲ ካይዳ ኣሜሪካ ድሕሪ ኢራን ኣብ ልዕሊ ጆርዳን ዘካየደቶ መጥቃዕቲ ምፍጻም ስዒቡ ሓያል ግብረ መልሲ ከም ዝሃበት ሎሚ ሐሙስ ገሊጻላ። ትራምፕ ምስ ኔታንያሁ ኣብ ዝተራኸበሉ እዋን ኢራናዊ ወታደራዊ ማዕስከራት ኣሜሪካ መጥቃዕቲ ምፍጻማ ዝፍለጥ እዩ። ሰራዊት ኣሜሪካ ነቶም ካብ ኢራን ዝተተኮሱ ዝበሎም ባላስቲክ ሚሳይላት ከም ዝዓገቶም እኳ እንተገለጸ ኣብ ልዕሊ ኢራን ዝተተኮሰ ሚሳኤል ዝምልከት ግን ዝርዝር ዝበጽሖ ዕንወት ዛጊዳ ኣይተገለጸን። ማእኸላይ ዕዝ ኣሜሪካ ቱማሊ ኣብ ዘውፅኦ መግለጺ ሰራዊት እስላማዊ ሰውራ ኢራን ኣብ ማእኸላይ ምብራቕ ኣብ ዝርከብ መደበራት ኣሜሪካ ሓይልታት ሕቡእ መጥቃዕቲ ንምፍጻም ብዝገበሮ ፈተነ ብዙሓት ባላስቲክ ሚሳይላት ከም ዝተኮሰ ኣፍሊጡ እዩ። ኢራን ኣብ ዘካየደቶ መጥቃዕቲ ኣብ ልዕሊ ዮርዳኖስ ዘተኮረ ኮይኑ እቲ መጥቃዕቲ ኣብ ልዕሊ ዮርዳኖስ ዝተፈጸመ 5 ሚሳይላት ክዕገቱ ከም ዝኽኣሉ ጠቒሱ እዩ። እቲ ብኢራን ዝተፈጸመ መጥቃዕቲ ፕሬዚዳንት ዶናልድ ትራምፕን ቀዳማይ ሚኒስትር እስራኤል ቤንያሚን ኔታንያሁን ተራኺቦም ኣብ ዝዝትይሉ ዝነበሩ እዋን ዝተፈጸመ ምዃኑ ምስቲ ርክብ ዝተተሓሓዘ ነገር ከም ዘለዎ ትንተንቲ ይገልጹ ኣለዉ። ኣብቲ ናይ ሎሚ ዘውግሕ ብኣሜሪካ ብልዕሊ ኢራን ዝተፈጸመ መጥቃዕቲ ድማ ኣብ ቀሽም ኪሺ ባንዳር ዓባስ ኣባዳን ቡሻን ዝተባሃሉ ቦታታት እቲ ሃገር ተኽሲ ከም ዝተሰምዐ ጸብጻብ መደበር ቴሌቪዥን ኣልጀዚራ ይሕብር። ዝኸበርኩም ተኸታተልቲ ነጥረት ሚድያ ነዚ ሰዓት ዘዋደድናዮ መጸብጸባት ኣብዚ ዛዚምና ኣለና። ንምክትታልኩም ነመስግን። ሰላም